سلام وسنين عخم يكون نايزا channel تعزبتي كميلكم تصنحوا لو محمس عيسان شوعة نحاسك تشن عيسان شدشن زبلنا زيناتات حزركم قريبا له نمكتالكم بخبر عدم كبرات سمعتنا برك زبلوا وانا وحبيتاتات نايت مشان مزعنو اقدم ملقتي دما نوتيفيكيشن منتان كبصعكم زيناتات بوانو تكتاتلو نزانا يوتيوب channel سبسكرايب بمقبر اجامكم كتبركتو بتحتنا حاتت ኣብ ትግራይ ሰላም ንምምፃእ ኣብ ዝግበር ፃዕሪ ሕብረት ኣፍሪቃ ብዙሕ ደገፍ ይረክብ ኢትዮጵያ ኣብ ዞባ ሃገራዊ ምክክር ኢዜማ ዘውፅኦ መግለፂ ኣብ ቤት ትምህርቲ መጥቃዕቲ ድሮን ተፈፂሙ ኣብ ኔፓል ዘጋጠመ ሓያል ውሕጅ ብኣማይ ሰባት ሃለዋቶም ኣይተፈልጠን ወዲ ሙሴቬኒ ኣብ ፕሬዝደንታዊ ምርጫ 2031 ክወዳደር ምዃኑ ኣፍሊጡ ቀዳማይ ሚኒስተር ቀጠር ሽምግልና ንምቕፃል ሎሚ ናብ ቴህራን ከኣትዩ ዝኸበርኩም ተኸታተልና እዝን ካልእን ብዝዝሕ ዘርኩም ከቕርቤ ሰናይ ጻንዒት ኤምባሲታት ዓባይ ብሪጣንያ ኖርዌይ ካናዳ ከምኡን 22 ኣባላት ሕብረት ኤውሮጳ ነቲ ሕብረት ኣፍሪቃ ኣብ መንጎ ፌደራል መንግስቲ ኢትዮጵያን መራሕቲ ህወሓትን ዘተ ንምክያድ ዝገብሮ ዘሎ ጻዕሪ ከም ዝድግፍ ኣፍሊጠን ኣለዋ እዘን ሃገራት ኣብቲ ብሰንኪ ደርቂ ብከቢድ ተሃሰየ ክልል ትግራይ ዝኾነ ይኹን ሓድሽ ወታደራዊ ግጭት ምጅማር ንህዝቢ ሰሜን ኢትዮጵያ ኣዝዩ ኣሰቃቂ ሳዕቤን ክህልዎ ምዃኑ ኣጠንቂቐን ዲፕሎማሲያዊ ልኡኻን ናይ እዘን ሃገራት ኣብ ኢትዮጵያ ነዚ ዝገለጻ ብረቡዕ 26 ነሓሰ ብሓባር ኣብ ዘውፅኦ ሓበራዊ መግለፂ እዩ ኣብዚ መግለፂ ካብተን ዝተኻተታ ሃገራት ኤውሮጳ ፈረንሳይ ኢጣልያ ጀርመን ቤልጅየም እስፓኛ ይርከበን እተን ሃገራት ኤውሮጳ ከምኡን ዓባይ ብሪጣንያ ኖርዌይ ካናዳ ነቲ ኣብ ሰሜን ኢትዮጵያ ዘሎ ኩነታት ብከቢድ ስጋት ይከታተልዎ ከም ዘለዋ ኣብ መግለፂን ጠቂሰን ኣለዋ እዘን ሃገራት ነዚ መግለፂ ዘውፅኣ እቲ ስልጣን ክልል ትግራይ ዝቆፃፀር ዘሎ መሪሕነት ህወሓት ኣብ ዝሓለፉ መዓልታት ኣብ ትክልል መጥቃዕቲ ድሮን ይፍፀም ከም ዘሎ ኣብ ዝገለጸሉ ዘሎ እዋን እዩ ኣብ ዝሓለፈ ሰሙን ሓሙስ ክልተ መጥቃዕታት ድሮን ኣብ ዝተፈጸመሉ እዋን ልዕሊ 13 ሰባት ከም ዝቆሰሉ ተገሊጹ ነይሩ እዩ ብ18 ነሓሰ እውን ካብ መቐለ 15 ኪሎ ሜትር ርሒቑ ኣብ ዝርከብ ዳንበራ ዝተባህለ ክልተ መጥቃዕቲ ድሮን ከም ተፈጸመ ብምሕባር ሓደ ሰሞይቱ ካልኦት ድማ ከም ዝቆሰሉ ሰበስልጣን ተኽልል ገሊጾም ፌደራላዊ መንግስቲ ብዛዕባ እዞም መጥቃዕታት ክሳብ ሕጂ ብወግዓዊ ዝሃቦ ርእይቶ የለን ይኹን እምበር መሪሕነት ህወሓት ስትራቴጂካዊ ጥምረት ዝኾነ ጽምዶ ዝተባህለ ኪዳን ብምፍጣር ምስ ካልኦት ዕጡቓት ግዳማውያን ኣካላት ይሰርሑ ኣለዉ ብምባል ክኸሶም ፀኒሑ እዩ እዚ ወጥሪ ኣብ ከም ዝበለ ኩነታት ኣብ ዘለውሉ እዋን ሓደ ካብ መንጎኛ ስማዕ ፕሪቶርያ ዝኾነ ፕሬዝደንት ናይጀርያ ነበር ኦሉሴጉን ኦባሳንጆ ብሶኒ ኣብ መቐለ ምስ ዶክተር ደብረፅዮን ገብረ ሚካኤል ዘተ ከም ዘካየደ ይፍለጥ ኦባሳንጆ ኣብ ኣፍሪቃ ሰላምን ርግኣትን ንምምፃእ ኣብ ዝግበር ጻዕሪ ንኽድግፉ ኣብ ግንቦት ላዕለዋይ መሪሕነት ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኮይኑ ከም ተመዘዘ ይዝከር ሕብረት ኤውሮጳን እተን ሰለስተ ሃገራት ሎሚ ኣብ ዘውፅኦ መግለፂ ላዕለዋይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዝኾነ ፕሬዝደንት ነበር ኦባሳንጆ ኣብ ኣዲስ ኣበባ መቐለን ዘካይዶ ዘሎ ጉዕዞታት ሓዊሱ ዳግማይ ዘተታት ምጅማርን ብፅቡቅ ንቕበሎ ኢለን ኩሎም ኣካላት ኣብ 2022 ኣብ ፕሪቶርያ ደቡብ ኣፍሪቃ ዝተፈረመ ስምዕ ዶ ምባል ተኽሲ ኣብ ምትግባር ባህናፅ መንገዲ ቁኑዕ ልቦናን ክሳተፉ ነተባብዕ ክብላ እቲ ፃውዒት ኣቕሪበን እተን ሃገራት ወሲኾን ኣቐዲሞውን ብደርቂ ከቢድ ኣብ ተሃሰየ ልዑል ድሌት ሰብኣዊ ረድኤት ኣብ ዘለዎ ክልል ትግራይ ዳግማይ ዝለዓለ ወታደራዊ ግጭት ንህዝቢ ሰሜን ኢትዮጵያ ኣዝዩ ኣሰቃቂ ክኸውን እዩ ብምባል ኣጠንቂቐን ብ25 ነሓሰ መግለፂ ዘውፅአ ኣምባሳደር ኣሜሪካ ኣብ ኢትዮጵያ ኤርቪ ማሲንጋን ሓላፊ ጉዳያት ልኡኽ ኣሜሪካ ኣብ ሕብረት ኣፍሪቃ ዋልተር ፓርስን ንህዝቢ ኢትዮጵያ ንመጻኢ ኣዝዩ ወሳኒ ኣብ ዝኾነሉ ጉዳይ ምስ ኦባሳንጆ ንምዝራብ ትፅቢት ከም ዝገብሩ ኣፍሊጦም ብህወሓት ዝምራሕ ምምሕዳር ትግራይ ግን ትማሊ ኣብ ዘውፅኦ መግለፂ ኦባሳንጆ ኣብ ሰነና መቐለ ድሕሪ ዘካየዶ ጉዕዞ ትርጉም ዘለዎ ምክትትል ቁፅጥርን ዘይምግባሩ ሕጉስ ከም ዘይኮነ ኣፍሊጡ እዩ ምስ ፌደራላዊ መንግስቲ ዘተ ንምጅማር መሰረታዊ ወሰንቲ ዝበለን ቅድመ ኩነታት እውን ኣቐሚጡ ኣሎ በዚ መሰረት ቁጠባዊ እገዳን ዕፅዋን ምልዓል ዝዓርግ ዘሎ ወጥሪ ምህዳን ግዝያዊ ምሕዳር ትግራይ ተመዛበልቲ ምምላስን ከምኡን ፖለቲካውን ሕጋውነት ህወሓት ናብ ንቡር ምምላስ ዝብሉ ይርከቦም ኣብ ዝሓለፈ ዓመታት ክግበሩ ዝፀንሑ ዝርርባት ፍሹላት ዘይጭቡጣን ግብራዊ ዘይብሎምን ብምባል ኣብ ልዕሊ እቲ ክልል ተነቢሩ ዘሎ ቁጠባዊ ዕፅዋን ንኽላዓል ዝገብር ዝርርባት ርክባትን ክካየድ ሓቲቱ ፌደራላዊ መንግስቲ ብዛዕባ እዚ ናይ ሕጂ ጉዕዞ ኦባሳንጆ ብወግዒ ዝሃቦ ርእይቶ የለን ብተወሳኺ ኣብ ወረዳ ሰሓቲ ብዝተፈፀመ ናይ ድሮን መጥቃዕቲ ናይ ሓደ ካልኣይ ብርኪ ቤት ትምህርቲ ናይ ኮምፒተር ማእከላይ ሙሉእ ከም ዝዓነወ ቤት ፅሕፈት ትምህርቲ ትግራይ ኣፍሊጡ ኣብ ክልል ትግራይ ወረዳ ሰሓቲ ከባቢ ጊጀት ብዝተፈፀመ ናይ ድሮን ደብዳብ ብባጀት ዓለም ለኻዊ ባንኪ 3ኤር ፕሮግራም ኣብዚ ዓመት ዝተገጠሙ 35 ኮምፒተራት ዝነበርዎ ናይ ካልኣይ ደረጃ ቤት ትምህርቲ ናይ ኮምፒተር ማእከላይ ሙሉእ ከም ዝዓነወ
ሓላፊ ቤት ጽሕፈት ትግራይ ዶክተር ኪሮስ ጉዑሽ ኣፍሊጡ። ዶክተር ኪሮስ ኣብ ማሕበራዊ ሚድያ ኣብ ዘመሓላለፎ መልእኽቲ እቲ ቤት ትምህርቲ ኣብ 2006-2007 ዓመተ ምህረት ጀሚሩ ንልዕሊ 500 ተምሃሮ እናገልገለ ዝጸንሐ ናይቲ ማሕበረሰብ ዓቢ ጸጋም ምዃኑ ብምሕባር እቲ መጥቃዕቲ ኣብ ዝተፈጸመሉ እዋን ኣብቲ ከባቢ ምንም ዓይነት ወተሃደራዊ ዕላማ ወተሃደራዊ ምንቅስቓስ ወይ እውን ዝተዓጠቐ ሓይሊ ከም ዘይነበረ ገሊጹ። እቲ ሓላፊ እዚ መጥቃዕቲ እዚ ኣካልቲ ኣብ ልዕሊ ቤት ትምህርቲ ትግራይ ዝግበር ዘሎ ወፍሪ ብምባል ሕቡራት መንግስታት፣ ሕብረት ኣፍሪቃ፣ ሕብረት ኤውሮጳ፣ ዩኔስኮ፣ ዩኒሴፍ ካልኦት ዓለም ለኻዊ ትካላት ተሓተቲ ንኸረጋግጽ ጻውዒት ኣቕሪቡሎ። ብወገን ፌደራላዊ መንግስቲ ብዛዕባ እዚ ፍሉይ ቦታ ዝተዋህበ ወግዓዊ መግለጺ ዘየለ እኳ እንተኾነ ኣብ ኣዲስ ኣበባ ዝርከቡ ምንጭታት ግን እቶም ኣብ ትግራይ ዝካየዱ ዘለዉ ናይ ድሮ መጥቃዕቲ ወተሃደራዊ ዕላማታት ብፍላይ ታንክታት ንምውቃዕ ዝዓለሙ ምዃኖም እዮም ዝገልጹ። ኣብ ኮሚሽን ሃገራዊ ምክክር ኢትዮጵያ ክሳተፉ ካብ ጸንሑ ፖለቲካዊ ውድባት ሓደ ዝኾነ ኢትዮጵያዊ ዜጋዊ ንማሕበራዊ ፍትሒ ኢዜማ ኣብ ዝቕጽሉ መድረኻት እቲ መስርሕ ምክክር ክትግበሩ ኣለዎም ዝበሎም 5 ልባዋታት ወግዓዊ ገይሩ። ኢዜማ ትማል ረቡዕ ኣብ ዘውፅኦ ወግዓዊ መግለጺ ኩሎም ተመኻኸርቲ ብምሉእ ድጋፍ ዘይፈረሙሎም እማመታት ከም ዘይቅበል ኣፍሊጡ። እቲ ብ8 ሓምለ ጀሚሩ ንልዕሊ ሓደ ወርሒ ዝጸንሐ 4000 ኣማኸርቲ ተሳትፎ መስርሕ ምክክር ብሰንበት መዛዘሚ ስነ ስርዓት ከም ዝተገበረሉ ይፍለጥ። እቲ ምክክር ተዛዘመ እኳ እንተኾነ እቲ ኮሚሽን ናይ መወዳእታ ልባዋታቱ ንመንግስትን ህዝብን ዘቕረበሉ ከምኡ ንመስርሕ ኣፈጻጽማ ገና ከም ዘይኮነ ዝጠቐሰ ኢዜማ እዞም ክልተ ምዕራፋት ቀንዲ መድረኻት ብጥንቃቐ ክተሓዙ ከም ዘለዎም ኣተሓሳሲቡሎ። ሃገራዊ ኮሚሽን ምክክር ናብ መንግስትን ህዝብን ዘቕረቦ ብንባብ ዘቐረቡ ናይ መወዳእታ ልባዋታት እቶም ተመኻርትን ጥራይ ክኸውን ከም ዘለዎም ከቕርቦ ከም ዘለዎን እቲ ሰልፊ ኣብ መተሓሳስቢኡ ካብ ጠቐሶም 5 ነጥብታት እቲ ቀዳማይ እዩ። ብተወሳኺ ኮሚሽን ልባዋታቱ ኣብ ዘቕረበሉ እዋን ብሓፈሻ መንፈስ እቲ ምክክር ክኸውን እውን ኣተሓሳሲቡሎ። እቲ ኮሚሽን በቶም ተመኻኸርቲ ዘቐረበ 400 ልባዋታት ንህዝቢ ክግለጽ ኣለዎ ዝብል እቲ ካልእ መተሓሳስቢ ኢዜማ እዩ። እዚ ድማ ካብቶም ንኣሽቱ ጉጅለታት ጀሚርካ ኣብ መስርሕ ምክክር ዝካየዱ ዘተታት ኣኼባታትን ኣብ ግምት ብምእታው ብመሰረት ኣዋጅ ብምስራት ኣፈጻጽማ እቲ ምክክር እቶም ልባዋታት ክትትል ክግበረሎም ከም ዘለዎ ኣስሚሩሉ። እቲ ሃገራዊ መስርሕ ምክክር ውፅኢታዊ ዝኸውን እቶም ዝቐረቡ ልባዋታት ሙሉእ ተግባራዊ ምስ ዝኾኑ ጥራይ ምዃኑ ዝገለጸ ኢዜማ ኣተገባበሩ ካብ ኣድላይነቱ ንላዕሊ ግዜ ከይወስድ መንግስቲ ብቕልጡፍ ከተግብሮ ኣተሓሳሲቡ። ኣፈጻጽማ ልባዋታት እቲ ኮሚሽን ምክክር ዝከታተል ናጻ ሕጋውን ኣካል ክቋቁም ኢዜማ ፀዊዑ ኣሎ። እቲ ሰልፊ ኣብ መግለጺኡ እቲ ሃገራዊ ምክክር ብ8 ሓምለ 2018 ብኣቆጻጽራ ግእዝ ብወግዒ ካብ ጅምር እንድሓር ዝካየድ ዘሎ ነዊሕን ኣድካምን መስርሕ ብዙሓት ስርዓታዊ ዕንቅፋት መስርሕ ዘየኽብሩ ጸገማት ከም ዘጋጠሞ ገሊጹ። ይኹን እምበር ነዚ ጉዳይ ብተደጋጋሚ ናብ ቤት ምክሪ ኮሚሽን ጥርዓን ምቕራብ ከም ዝቐጸለ እዚ ድማ ጉዳይ ናብ ህዝቢ ምምርሑ እቲ መስርሕ ንኽዕንቀፍ ምኽንያት ከይከውን ከም ዝኾነ ሓቢሩ። ገለ ካብቶም ክኢላታት ከም ኣተሓባበርቲ ዝተመዘዙ ኣካላት ኣብ መስርሕ ምምኽኻር ንጹር ወገናዊት ተዛብዕ ኣካይዳን ከም ዘርአዩን ብዙሓት ካብኣቶም ጸገማት ምስ ላዕለዎት መራሕቲ እቲ ኮሚሽን ብምዝራብ ክፈትሑ ከም ዝገበረ እውን ገሊጹ። ቅድሚ ሕጂ ብሄራዊ ምንቅስቓስ ኣምሓራ ኣብን ክልተ ኣባላት እቲ ኮሚሽን ኣብ መስርሕ ምምኽኻር ኢዶም ኣትዮም ክብል ከሲሱ እኳ እንተነበረ እቲ ኮሚሽን ግን ነዚ ክሲ ነጺግዎ እዩ። እቲ ንልዕሊ ሓደ ወርሒ ዝተኻየደ ኣስታት 4000 ሰባት ተሳተፎ ሃገራዊ ምክክር ኣብ መብዛሕትኡ ጉዳያት ስምምዕ ምብንጻሕ ከም ተዛዘመ ይንገር። ዝተፈላለዩ ወገናት ነቲ መስርሕ ዘለዎም ደገፍ ተቃውሞን ዝገልጹ ኮይኖም ውፅኢት ናይዚ ምክክር ናብ ዝምልከቶ ወገን ቀሪቡ ኣብ ዝቕፅል ስጉምትታት ውሳነ ክወሃብን ተፅቢት ይግበር። ኣሜሪካን ኢራን ንግዳዊ መሻርክታ ብእገዳ ዕላማ ብምግባር ኣብ ልዕሊ ቴህራን ቁጠባዊ ፀቕጢ ንምዕባይ ዝኣተወትሉ መብፅዓ ሎሚ ቀዳማይ ሚኒስተር ቀጠር ናብ ቴህራን ክበፅሕ እዩ። ቀዳማይ ሚኒስተር ቀጠር ሼክ መሐመድ ቢን ዓብደልራሕማን ኣልታኒ ኣብ እዋን ዕደቱ ብዛዕባ ቀጻልነት ጸዓታት ሽምግልናን ቀጠርን ካልኦት ምዕባለታት ኣብቲ ዞባ ክዛተዩ ምዃኑ ወሃቢ ቃል ሚኒስተር ጉዳያት ወፃኢ ኢራን እስማኤል ባጋይ ኣቐዲሙ ገሊጹ። እዚ ዑደት እዚ ብ28 ለካቲት ብኣሜሪካን እስራኤልን ዝጀመሮ ኩናት ንሻድሻይ ወርሓት ኣብ ዘቕርበሉ ዘሎ እዋን ኮይኑ እዚ ውግእ ብዓብዩ ደው ኢሉ እኳ እንተነበረ ዲፕሎማስያዊ ስርሒት ግን ኣብ ቅድሚት ኣይተረኣየን። ክልቲኦም ወገናት ኣብ ምቁፅጻር መጻበዪ ሄርሙስ ቴህራን ካብ ሌቤጅ ተጠቂማቶ ዘላ ዓለም ለኻዊ ቀረብ ነዳዲ ዝዓግት ነጥቢ ኣብ ምቁፅጻር ይጋጨው ኣለዉ። ወሃቢ ቃል ሚኒስተር ጉዳያት ወፃኢ ቀጠር ኣብ ኤክስ ኣብ ፀሓፎ ኣልታኒ ኣብ መጻበዪ ሄርሙስ ንናጽነት ምጉዓዝ ናይቲ ቅድሚ 28 ለካቲት ዝነበረ ኩነታት ምምላስን እውን ክድህዝስ ምዃኑ ምስ ሰበስልጣን ኢራን ወጥሪ ንምንካይ ንዘተ ዘምጭእ ኩነታት ንምፍጣርን ዝሕግዙ መንገድታት ክዛተይ ምዃኑ ገሊጹ።
ጎረቤት ወሽመጥ ዓረብ ኢራን ማሓዛ ኣሜሪካን ዝኾነት ቀጠር ነቶም ተዋግእቲ ወገናት ናብ ድሕሪት መስመራት ኣዛታይነት ኮይና ዘገልገለት ኮይና ንዓፂር እዋን ተጻብኦታት ደው ንምባል ዝመርሐት ናይ ስነ ተኽስ ዶ ምባል ኣሙሓስ ቀጥታዊ ተራ ተጻዊታ እያ። ዳይሬክተር CIA ኣሜሪካ ጆን ራትሊፍ ኣብ ሞስኮ ኣብ ዘካየዶ ዑደት ምስ ሰበስልጣን ስለያ ሩስያ ክዘራረብ እኳ እንተነበረ ምስ ፕሬዚደንት ቭላድሚር ፑቲን ግን ከም ዘይተራኸበ ክረምሊ ገሊጹ። ወሃቢ ቃል ክረምሊ ዲሚትሪ ፔስኮቭ ንጋዜጠኛታት ኣብ ዝሃቦ መግለጺ ፑቲን ብዛዕባ ውፅኢት ዝርርብ ራትሊፍ መብርሂ ከም ዝተዋሃበ እኳ እንተገለጸ ተወሳኺ ዝርዝር ሓበሬታ ግን ክህብ ኣይደለየን። ራትሊፍ ኣብ ሞስኮ ንዝካየድ ኣኼባታት ኣብ ወታደራዊ ነፋሪት ኣሜሪካ C-17 ተሰቒሉ ናብ ሩስያ ከም ተጓዓዘን ምሸት ከም ተበገሰን ዝሕብሩ ጸብጸባት ንመጀመርታ ግዜ ከም ተዘርግሑ ተገሊጹ እዩ። ድሕሪ ፕሬዚደንት ኣሜሪካ ዶናልድ ትራምፕ ትማል ረቡዕ ኣብ ፕሮግራም ግሌን ቤክ ኣብ ዝገበሮ ቃለ መሕትት ካብቲ ዳይሬክተር CIA ጆን ራትሊፍ ናብ ሩስያ ዝገበሮ ዑደት ገለ ውፅኢት ክርከቦ ከም ዝኽእል ገሊጹ። ሓላፊ CIA ናብ ሞስኮ ኸይዱ ወታደራዊ ኺዳን ኔቶ ንምፍታን ክወስዶ ዝኽእል ስጉምቲ ሩስያ ንምዝታይ ድዩ ወይ እውን ብዛዕባ ገዳ ኢራን ንምዝታይ ዝብል ሕቶ ትራምፕ ወሲቡ ካብዚኦም ንላዕሊ ዝተጠቐሰ የለን ብምባል መሊሱሎ። ቤት ጽሕፈት ቀዳማይ ሚኒስትር ኔፓል ክሳብ ሕጂ 95 ሬሳታት ከም ተረኽበ ኣረጋጊጹ። ባሌንዲራ ሻህ ድሕርቲ ኣብቲ ሃገር ዘጋጠመ ሰፊሕ ሞት ዘሰዓበ ውሕጅ ከቢድ ሓዘን ከም ተሰምዖ ገሊጹ። እዚ ከምዚ ኢሉ እንከሎ ፖሊስ ኔፓል ኣብ ራስዋ ኣብ ዝርከብ ሩባ ኮተቢሽ 114 ሰባት ከም ዝደሓኑ ማዕከናት ዜና እቲ ሃገር ሓቢረን ኣለዋ። ሰራዊት ሃገር ልዕሊ 80 ሰባት ከድሕኑ እንከለዉ 29 ሰባት ብዝተፈላለዩ ናይ ብሕቲ ኩባንያታት ሄሊኮፕተር ከም ዝደሓኑ እቲ ጸብጻብ የመልክት። ድሕቲ ኣብ 2015 19,000 ሰባት ዝቐዘፈ ምንቅጥቃጥ ምድሪ እዚ ንሕጂ ኣብ ኔፓል ዘጋጠመ ኣዝያ ዓናዊ ሓደጋ ከም ዝኾነ ተገሊጹሎ። እቲ ኣብ ደቡብ ኔፓልን ቻይናን ዝርከብ ሓያሎ ታሕተዎት ግዝኣታት በቲ ሓደጋ ተሃስየን ኣለዋ። ሰበስልጣን ሃገር ኣብ ልዕሊ ህይወትን ንብረትን ዓብ ኪሳራ ከም ዘጋጠመ እኳ እንተገለጹ ክሳብ ሕጂ ግን ንጹር ግምት ኣየቕረቡን። ኣብ ወሰን ቦታ ቦቶሾኪ ዝርከባ ግዝኣታት ራስዋን ንዋኮትን ዝርከባ ሓያሎ ከባቢታት ዝያዳ ተሃስየን ኣለዋ። ክሳብ ሕጂ ዜጋታት ብሪጣንያ ካብቶም ኣስታት 400 ሃለዋቶም ዘይተፈልጠ በጻሕቲ ዓዲዮም። ሓደ ኩባንያ ዑደት ኣብ ደቡብ ኔፓልን ቲቤትን ኣብ ዝጓዓዝሉ እዋን እቶም 12 ብሪጣንያውያን ከም ጠፍኡ ኣረጋጊጹሎ። ሚኒስትር ጉዳያት ወፃኢ ኔፓል ሺሺና ካናል ኣብ ጥቓቶም ሩባ ገና ሓደጋ ከም ዘሎ ብምግላጽ ነበርቲ ልዑል ጥንቃቐ ክገብሩ ሓቢሩሎ። ኣብ ቻይና ኩለ መራኸቢታት ብዙሃን ብፍላይ ኣብ ግዝኣት ቲቤቲ ጥቡቅ ቁፅፅር ስለ ዝግበረለን ሙሉእ ሓበሬታት ሓደጋ ክትረክብ ኩሉ ግዜ ኣጸጋም ምዃኑ ወኪል BBC ኣብቲ ከባቢ ትገልጽ። ወዲ መራሒ ኡጋንዳ ዝኾነ ወዲ ሙሴቬኒ ኣብ 2031 ኣብቲ ሃገር ዝካየድ ፕሬዝደንታዊ ምርጫ ክወዳደር ምዃኑ ገሊጹ። ወታደራዊ ሓላፊ ኡጋንዳ ዝኾነ ጀነራል ሞሆዚ ኣብ 2031 ንጽፍሒ ቦታ ፕሬዝደንት ክወዳደር መደብ ከም ዘለዎ ኣፍሊጡ። ወዲ 52 ዓመት ሞሆዚ ወዲ ነቲ 40 ዓመታት ኣብ ኮሬሻ ስልጣን ፕሬዝደንት ዘሎ ዩዌሪ ሙሴቬኒ ምዃኑ ዝፍለጥ እዩ። ሞሆዚ ኣብ 2031 ክዕወት ከም ዝኽእል ጥራይ ዘይኮነስ ብደገፍ ኣቦኡ 90% ድምፂ ክረክብ ከም ዝኽእል ጠቒሱ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቅጡፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰና እዩ።